زي خبركم تخطاتلتي إرتريان ميديا نيتورك خابز بمقتصال زيناتات وشتن وصان حيزنا لكم قريبنا لنا نمكتتالكم بخبر النعدم سليمان عثمان عبد بيتروس منقسن ليديا تخلى مريم منينا بقدامنت أرست زينا أبوت أزنبرو إرتراويان زخر مجمار برتا وقلتي بلعو الحبن تنبيلهم أبزوبا سمينا وقيه بحري مسرح معبال تكالات عنا تبوق قسقاس يمزقب كمزلو تقاليتهم كتما دكم حارت انتاو هنساتات ناي معك أبتبقوستات كدفعلو تساوعيد قريبهم أبنو الزوبا بارنتو ما أزتاو سرحاتي كايدالهم أب حوسي كتما شامبكو الزناب قد أتاوريدون معبلت إثيوبيان مهنات أب تتعررتي جافات زتنطلطلو دليتات كقرارب اللهم قبل قدام منستر إثيوبيا أبي أحمد أفليتوم هزباو ويان حرنت تግራይ نربحان دليتن هزب أوروميا زماغوت زنبرو أبالات لعلوي مرحنة ديمقراسياوي ودب هزبي أورومو يهادنوم منبارو قديم تقادلاي أبال كوميتي فتسامي تسرح ودب نبر أتو هايلو قمدا قليتوم شارجاي كللاو مسرح مرجع تግራይ ديمقراسياون حقاون كوينو يقتصل مهنلاو سبموي حق تግራይ أفليتوم أتي أمك لخال بدا كورونا فيروس زرق زلو شللتنت نيتيوبيا بزح واقعتات كخفلا كم زخل كيراتات عنات هاجر أتنكيقهم محدار دونالد ترامب قبل إثيوبيا ناي حجز إجدا كجبر زمحل الفوسانة داقم كحسبلو منجست إثيوبيا حتيتم حيلي أير سوريا نوتدرو مدبر إلى مازجبر متكعتات ميسايل إسرائيل كم زبر عنه أفليتوم نتعررت وجنات ليبيا زجبر زلو نياتوار دقف نقلو لاوتا هجر ممليسو يقردو كم زلو تقليتوم منجست روسيا نمتلتاو قدامويان حيلتات أب بوليتيكاو قدايات بيلاروس كونينوم بريزيدنت فرنسا إيمانويل ماكرون أب كتما بغداد مس بريزيدنت عراق برهام صالح ركب أكايدوم أب استفلالي كبابيتات هاجرنا نتفتات مقود صاران بتأم دربدا عمل هاجر بتصبو سلاسل كم زرلو مينستر حرشا قليصوم أوتاز نبرو إيرتراوان زخر مجمار برتا وقالسي بلوع الحابن تنبيلوم إيرتراوان نبرت روما إيطاليا رياض سعود عربن جباري بابليك دوبو سودانن مبل 59 عامت زخر مجمار برتا وتقادلو هزب إيرترا بلوع الحابن تنبيلوم بسالسان حاسة أب روما بسالسان حدا حاسة أب رياض بحدا مسكرم دما أب جباب استخايدة نيزخر مدبات أمباسادر إيرترا أب إيطاليا دكتور فسحات يم بيتروس فتامي تقوديات إمباسي إيرترا بسعود عرب ويزوروين جرس جهر كمون قنصل إيرترا أب دوبو سودان أتو تقاي محاري نتعلتن رزنتون زملكت مجلتي أقربام نساتهم ماسعبهم نترجم بحث مسكرمن أب تاريخ حرنتا وقالت هزب إيرترا نتحزو فولي بوتان بمتقاس إسان 4 جنبوت ولاد بحث مسكرم مخانا أبريهم التناي زخر مسانا رؤوتات نتعلت بزنت أبارق سنت بابا وتحستو دميق من باروك كابتو زبط عنا حبريتا أنتيرون أبزوبا سيميناو إح بحري مسرح من معبال تكالات عنا طبق قسقاس يمزقب كم زلو تقليتو أبزوبا سيميناو إح بحري مسرح من معبال تكالات عنا بعاء من 7 مسارحيتات طبق قسقاس يمزقبالو بمسارة حبريتا حلاف هزباو تعنا أبنو زوباتات بات عندها لكن نرس محفوظ صالح أبنو زوبات دهلاك تعنا زيقاتات نموحاس بستقبر وفري 3 تكالات عنا تواديدا بعد كن عام 7 كم زدلدلاس لستجبرن زنبرت أجمعت كم تقلل جليتو تنتكلت عنا أم برخن حت زيجاتن موحست عنه من العلا بركتوي جبرا كم زلوا بومت عندما تريو حمامات الموتن إننا كيمت مهلا وزحبرن نرس محفوظ حلفوا زجات محسرتات كم زفتحت إنتو جليتو أبنو زبابات عزركبا 4 تكالات عنا أب مكتتال قدمن دحرن حرسي سرع أقلقلوت كتابة مكتتال عنا هتانا تحت 5 عامت أقلقلوت حكمنا تمحلالفتن زي تمحلالفتن حمامات تعناوي أستمهرو كم أون مرمراتات عصو عباي سعلن كالوت حماماتن كم زهبا زترغب حبريتا ينتر أب كتما رقم حارت انتاو هنتاتات نيمعك أب تبقصوتات كدفعلو تاوعيت قريبو
ኣብ ከተማ ደቀ ምሓረ ኣብ እዋን መግዛእቲ ጥልያን ዝተሃንጸ ዝተፈላለየ ቅድታት ዘለዎ ጥንታዊ ህንጻታት ናይ ምዕቃብ ተበግሶታት ክድፋኣሉ ጻውዒት ቀሪቡ ኣብታ ከተማ ክሳብ 50 ዝበጽሕ ንመንበሪ ኣባይቲ ንግዲ መዘናግዒ ኣባይቲ እምነት ኣባይቲ ትምህርቲ ከምኡውን ትሕቲ ቅርጺ ሕርሻ ዘገልግሉ ኣብ ግዜ መግዛእቲ ጥልያን ዝተሃንጹ ኣባይቲ ከም ዘለዉ ካብ ጨንፈር ባህልን ስፖርትን ኣብ ዞባ ደቀ ምሓረ ዝተረኽበ ሓበሬታ የነጽር ዝበዝሑ ካብቶም ህንጻታት ኣብ ከባቢ ማእከል ከተማ ከም ዝርከቡ ዘነጸረት ሓበሬታ ብዛዕባኦም ኣፈናዊ መጽናዕቲ ንምክያድ ብምውሃድ ክፍሊ ባህልን ስፖርትን ምምሕዳር ንዞባን ቱሪዝምን ዝተወሰዱ ተበግሶታት እኳ እንተለዉ እቲ ዕማም ዓሚቕ ሞያዊ ኣበርክቶ ከም ዝሓትት ከም ዝኾነ ኣብሪሆም እቶም ጥንታውያን ህንጻታት ኣናፍልጦ መበቀላዊ ኣቃውሞኦም ዘይሓለወ ናይ ምጽጋንን ምልካይ ሕብርን ተርእዮታት ከም ዘጋጥም ዝሕብሩ ክኢላታት ስነ ቅርሲ ከምዞም ዓይነት ተርእዮታት ንታሪኻውነቶምን ሰሓብነቶምን ዝህስስ ስለ ዝኾነ ጥንቃቐ ክግበር የተሓሳስቦ ከተማ ደቀ ምሓረ ንከተማታት ኣስመራን ከረንን ሲዒባ በኣርቴዴካዊ ህንጻታት እትልለ ከተማ እያ ኣብ ዞባ ባረንቱ ማእሱታዊ ስራሓት ይካየዳሎ ኣብ ዞባ ባረንቱ ማይ ኮዖታት ብምፍዋስ ማይን ሓመድን ኣብ ምዕቃብን ኣከባቢ ኣብ ምርጋእን ዘተኮረ ኣድማዐ ወፈራታት ይሰላሰል ከም ዘሎ ካብ ቤት ጽሕፈት ሚኒስትሪ ሕርሻትን ዞባ ዝተረኽበ ሓበሬታ ኣነጺሩ እቲ በዓላይነት ክኢላታት ሚኒስትሪ ሕርሻን ብሓያል ተሳታፍነት ህዝብን ዝሰላሰል ዘሎ ማእታተዊ እቲ በዓላይነት ክኢላታት ሚኒስትሪ ሕርሻን ብሓያል ተሳታፍነት ህዝብን ዝሰላሰል ዘሎ ማእታታዊ ንጥፈታት ባህርያዊ ቅርጺ መሬት ብምሕላው ካብ ምቅላዕ ንፍግረ መሬት ንምክልኻል ዝዓለመ እዩ እዚ ከምዚ ኢሉ እንከሎ ህዝቢ ብምምሕዳር ከባቢ ኣፍቴላን ኣብቲ ከባቢ ዝርከባ ዓድታትን ምስ ምጅማር ምስራሕ ራሕያ ኣብቲ ምምሕዳር ከባቢ ኣብ ማይ ኮዖታት ዘድሊ ምትዕርያት ይገብር ከም ዘሎ ካብ ቤት ጽሕፈት ሚኒስትሪ ሕርሻን ዞባ ባረንቱ ተጸዋዒ ዲጋታትን መለይ ዋሕይዝን ኣቶ ጉርጃ ወረደ ሓቢሩ ኣቶ ጉርጃ ሲዒቡ እትስራሕ ዘላ ራሕያ ኣቶ ጉርጃ ሲዒቡ እታ ትስራሕ ዘላ ራሕያ ናይ 540 ሄክታር ተፋሰስ ከም ዘለዋ ብምጥቃስ ህዝቢ እቲ ከባቢ ዘካይዶ ዘሎ ወፈራታት ካብ ድበት ንምክልኻል ኣገዳሲ ምዃኑ ኣፍሊጦም ተሳተፍቲ ኣብ ዝሃብዎ ርእይቶታት እቲ ብሞያውያን ሕርሻ ተሓጊዞም ዘካይድዎ ዘለዉ ንጥፈታት ምዕቃብ ማይን ሓመድን መሬቶም ንምርጋእ ኣገዳሲ ስለ ዝኾነ ብዝለዓለ ተገዳስነት ከም ዝቕጽልዎ ኣረጋጊጾም ኣብ ሓውሲ ከተማ ሻምብቆ ዝናብ ጉዳት ኣውሪዱ ኣብ ሓውሲ ከተማ ሻምብቆ ብ30-31 ነሓሰ ኣከታቲሉ ዝሃረመ ብርቱዕ ዝናብ ኣብ ኣባይትን ዘራእትን ጉዳት ኣውሪዱ በቲ ተፈጥሮኣዊ ሓደጋ ኣብ ሓውሲ ከተማ ሻምብቆ 10 ኣባይቲ ክፈርስ እንከሎ ኣብ ሰፊሕ መሬት ክረምታዊ ሕርሻ ድማ ከፊላዊ ጉዳት ወሪዱ እዚ ከምዚ ኢሉ እንከሎ ኣቐዲሙ ኣብቲ ንዞባ ብሰንኪ ዝተኸስተ ህበቡላ ዝተሓወሶ ብርቱዕ ዝናብ ተባላሽዩ ዝጸንሐ ክሳብ ምምሕዳር ከባቢ ብሹካ ዝዝርጋሕ መስመራት ብምጽጋኑ ተቋሪጹ ዝጸንሐ ኣገልግሎት ኤሌክትሪክ ከም ዝጀመረ ዝተረኽበ ሓበሬታ ኣረድዩ ናብ ዜናታት ወጻኢ ምስንሰግር ምዕብልቲ ኢትዮጵያ ንምህናጽ ኣብ ተጻረርቲ ጫፋ ዝተንጠልጠሉ ድሌታት ክቀራረቡ ኣለዎም ክብል ቀዳማይ ሚኒስተር ኢትዮጵያ አብይ አሕመድ ኣፍሊጡ ንሱ ምዕብልቲ ኢትዮጵያ ንምህናጽ ኣብ ዝግበር ጉዕዞ ምዕባለ ኣወንታዊ ኣስተዋጽኦ ምግባር ከም ዝግባእ ተሓሳሲቡ እቲ ቀዳማይ ሚኒስተር ብፌስቡክ ኣብ ዘመሓላለፈ መልእኽቲ ከም ሃገር ናይ ሓባር ዕላማ እንተዳ ጨቢጥና ንህላዊ ሃገርና ኣረጋጊጽና ሓበራዊ ዓወት ከም ንጎናጸፍ ኣይጠራጠርኒ እዚ ንምዕዋትካ እቶም ኣብ ክልተ ተጻረርቲ ጫፋ ዝተንጠልጠሉ ድሌታት ክቀራረቡ ኣለዎም ኣነ ዝበልኮ ጥራይ ክኸውን ኣሎ ብዝብል ህልኽ ዝግበር ጉዕዞ ዓቕሚ ግዜን ገንዘብን ካብ ምብኻን ሓሊፉ ዘምጽኦ ረብሓ የለን ክብል ገሊጹ ሓደ ስድሪ ናብ ማእከል ምቕራብ ዘየፍቅድ ሰብ ይትረፍ ድሌት ሃገር ንሓንቲ ስድራ ክመርሕ ኣይክእልን ዝበለ ቀዳማይ ሚኒስተር አብይ አሕመድ ነቶም በኣንጻር ኣንፈታት ዝሰሓሓቡ ዘለዉ ድሌታት ብምቕናዕ ንሃገር ዘለና ፍቕሪ ከነርኢ ዝማዕበለት ኢትዮጵያ ንምህናጽ ኣብ ዝግበር ጉዕዞ እጃምና ከነወፊ ይግባኣና ክብል መልእኽቱ ዛዚሙ ኣብ ኢትዮጵያ ካብ ነዊሕ ዘመናት ዝጸንሐ ብቐንዱ ኣብ ብሔር ዘተኮረ ምትፍናን ከም ዘሎ ይግለጽ ህዝባዊ ወያነ ሓርነት ትግራይ ንረብሓን ድሌትን ህዝቢ ኦሮሚያ ዝምጉቱ ዝነበሩ ኣባላት ላዕለዎት መሪሕነት ዲሞክራሲያዊ ውድብ ህዝቢ ኦሮሞ ኦህዴድ ብዝተፈላለየ ምስምስ ካብቲ ውድብ የሳጎም ነይሩ ክብል ገዲም ተጋዳላይ ኣባል ኮሚቴ ፈጻሚ ስራሕቲ ውድብ ነበር ኣቶ ሃይሉ ገመዳ ንጋዜጣ አዲስ ዘመን ገሊጾም ኣብ ኩሉ ጉባኤታት ኦህዴድ ከም ተወልደ ወልደ ማርያም አለምሰገድ ገብረ አምላኽ ሰሎሞን ጢሞን ዝኣመሰሉ ላዕለዎት ኣባላት ህዝባዊ ወያነ ሓርነት ትግራይ እናተረኽቡ ንኣጀንዳቱ ጉባኤ አንጻር ረብሓ ህዝባዊ ወያነ ሓርነት ትግራይ ንኽኸይድ ዕቱብ ምክትታል ምቁጽጻር ይገብሩ ከም ዝነበሩ ዝገለጸ ኣቶ ሃይሉ
ንረብሓን ድሌትን ህዝቢ ኦሮሞ ዝጣበቕ ኣባል ላዕለዋይ መሪሕነት ኦህዴድ ብዝተፈላለየ ወፈራታት ጸለመ ካብ ሓላፍነት ይስጎግ ምንባሩ ኣረዲኡ እቲ ኣብ ምክልኻል ለበዳ ኮሮና ቫይረስ ዝረአ ዘሎ ሸለልትነት ንኢትዮጵያ ብዙሕ ዋጋታት ከኽፍላ ከም ዝኽእል ኪላታት ጥዕናታ ሃገራት ጠንቂቖም ንሳቶም ንሬድዮ ጀርመን ኣብ ዝሃብዎ ሓበሬታ እቲ ለበዳ ኣብታ ሃገር በብእዋኑ እናስፋሕፍሐን ኣማይት ህይወት ሰባት ከም ዝቐዝፍ ኣባይታ እናተርአየን ከሎ መንግስቲ ሃገርን ፖለቲካዊ ውድብ ብልጽግናን ነቲ ብሰሞያ ጥዕናታ ሃገር ዝወሃብ ዘሎ ናይ ጥንቃቐ ምኽርታት ባዕሎም ይጥሕስዎ ብምህላዎም ኣብ ምስፍሕፋሕቲ ለበዳ ኣሉታዊ ኣስተዋጽኦ ገይሮም ኣለዉ ክብሉ እቶም ኪላታት ሕክምና ብትሪ ነቒፎም መምሕዳር ዶናልድ ትራምፕ ኣብ ልዕሊ ኢትዮጵያ ናይ ሓገዝ እገዳ ክገብር ንዘመሓላለፎ ውሳነ ዳግም ክሓስበሉ መንግስቲ ኢትዮጵያ ሓቲቱ እቲ እገዳ አንጻር ኢትዮጵያ ዝተወሰነ ብምኽንያት ህንጸት ዓብ ግድብ ተሃገር ኣብ መንጎ ኢትዮጵያን ግብፅን ዝተፈጥረ ምስሕሓብ ንምውጋድ ነቲ መምሕዳር ዶናልድ ትራምፕ ዘቕረቦ ሓሳብ ኢትዮጵያ ንኽትቅበሎ ንምስግዳድ ምዃኑ እቲ ጉዳይ ብቐረባ ዝከታተሉ ወገናት ይገልጹ መምሕዳር ዶናልድ ትራምፕ ካብቲ ንኢትዮጵያ ክህባት ጸንሐ ሓገዝ $130 ሚልዮን እዩ ነኪ ዘሎ ኣፈኛ ሚኒስትር ጉዳያት ወጻኢ ኢትዮጵያ ዲና ሙፍቲ ንሬድዮ ጀርመን ኣብ ዝሃቦ ቃል እቲ መምሕዳር ዶናልድ ትራምፕ ዝወሰደ ስጉምቲ እቲ ኣብ መንጎ ክልቲአን ሃገራት ንሓያሎ ዓመታት ዝጸንሐ ጥቡቕ ዝምድና ዝጠቅም ኣይኮነን ክብል ገሊጹ መስርሕ ሻድሻይ ክልላዊ ምርጫ ትግራይ ዲሞክራሲያውን ሕጋውን ኮይኑ ይቐጽል ምህላው ሰሞያ ሕጊ ትግራይ ከም ዘፍለጡ ቴሌቪዥን ትግራይ ሓቢራ ሓደ በዓል ሞያ ሕጊ ኣብ ዝሃቦ ርእቶ እቲ መስርሕ ምርጫ ምናልባት ኣብ ኣፍሪካ ሓንቲ ብፌደራላዊ ስርዓት እትመሓደር ዘላ ክልል ንመሰላ ተጠቒማ ምርጫ ምክያዳ ናይ ፈለማን ታሪኻዊን እዩ ክብል ገሊጹ ካልእ በዓል ሞያ ሕጊ ብወገኑ እዚ ምርጫ እዚ ንህዝቢ ትግራይ ናይ ህላዊ ሕቶ እዩ ናይ ምንባርን ዘይምንባርን ሕቶ እዩ ክብል ኣገንዚቡ ክልላዊ ምርጫ ትግራይ ዘይሕጋዊ ምዃኑ ኮሚሽን ምርጫ ኢትዮጵያ ከም ዝገለጸ ይዝከር ፕሬዝደንት ፈረንሳ ኢማኑኤል ማክሮን ትማሊ ክልተ መስከረም ኣብ ከተማ ባግዳድ ብምእታው ምስ ፕሬዝደንት ኢራቅ በርሃም ሳልሕ ርክብ ኣካይዱ ክልቲኦም መራሕቲ ኣብ ዝገበርዎ ሓበራዊ ጋዜጣዊ መግለጺ ፕሬዝደንት ማክሮን ድሕሪ ምቕጻል ጀነራል ቃስም ሱለይማኒ ኣብ ከተማ ባግዳድ ኣብ መንጎ ኣሜሪካን ኢራንን ተፈጢሩ ዘሎ ምትፍናን በቲ ሓደ ዝካየድ ዘሎ መጥቃዕትታት ድማ በቲ ካልእ ንፖለቲካዊ ዘይርጉእነት ኢራቅ ብምትሕልላኽ ሽበራውያን ሓይልታት ዳግም ክስስኑ ርሒብ ዕድል ፈጢሩ ከም ዘሎ ሓቢሩ ፕሬዝደንት ማክሮን ኣብ መግለጺኡ መንግስቲ ኢራቅ ፖለቲካውን ጸጥታውን ርጉእነት ንምርጋጽ ኣብ ዘካይዶ ዘሎ ወሳኒ ስራሓት ሃገሩ ክትተሓባበሮ ድልውቲ ምህላዋ ገሊጹ ዑደት ፕሬዝደንት ማክሮን ፈረንሳ ኣብ ዞባ ማእከላይ ምብራቕ ዘለዋ ረብሓታት ንምሕላው ሓድሽ ተበግሶታት ትወስድ ምህላዋ ከም ዘመልክት ምስቲ ከባቢ ቅርበት ዘለዎም ተንተንቲ ይገልጹ መንግስቲ ሩስያ ምትእትታው ግዳማውያን ሓይልታት ነቲ ኣብ ቤላሩስ ተኸስቱ ዘሎ ፖለቲካዊ ቅልውላው የጋድዶ ከም ዘሎ ከሲሱ ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ትማሊ ክልተ መስከረም ኣብ ከተማ ሞስኮ ምስ ቤላሩሳዊ መዘኑ ቭላድሚር ማካይ ድሕሪ ዘካየዶ ርክብ ኤውሮጳዊ ሕብረትን ኪዳን ሰሜን ኣትላንቲክ ኔቶን ብዛዕባ ፖለቲካዊ ኩነታት ቤላሩስ ኣዕናዊ መግለጺታት ምውፅኦም ብምውቃስ ሃገሩ ኣብቲ ጉዳይ ንዝግበር ዘሎ ግዳማዊ ምትእትታው ከም ተወግዞ ኣነጺሩ ሚኒስትር ላቭሮቭ ወሲኹ ኤውሮጳዊ ሕብረት በቲ ጉዳይ ኣመሳሚሱ ኣብ ብልዕሊ ቤላሩስ ኣንቢርዎ ዘሎ እገዳታት ተቐባልነት ዘይብሉን ነቲ ኩነታት መሊሱ ዘብእስን ምዃኑ እውን ኣነጺሩ ንተጻረርቲ ወገናት ሊብያ ዝግበር ዘሎ ናይ ኣጽዋር ደገፍ ንወታደራዊ ቅልውላውቲ ሃገር መመለይሱ የጋድዶ ከም ዘሎ ውድብ ሕብራት ሃገራት ኣፍሊጡ እቲ ውድብ ብፍላይ ካብ ዝሓለፈ ወርሒ ሓምለ ገዚፍ ኣጽዋር ናብታ ሰሜን ኣፍሪካዊት ሃገር ከም ዝኣተወ እዩ ዝገልጽ ዘሎ ባይቶ ጸጥታ ሕብራት ሃገራት ኣብ ልዕሊ ሊብያ ናይ ኣጽዋር እገዳ እኳ እንተጽደቐ እቲ እገዳ ረብሓታትን ኣብቲ ከባቢ ከውሑሳ ንዝደልያ ሓያላን ሃገራት ይጣሓስ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ክሕብሩ ጸኒሖም ኤውሮጳዊ ሕብረት ነቲ እገዳ ንምትግባር ዝኽእል ወታደራዊ ተልእኾ ኣብ ማእከላይ ባሕሪ ከም ዝቖመ እንተኾነ ግና ናብ ሊብያ ዝኣቱ ኣጽዋር መሊሱ ከም ዝወሰኸ ጸብጻባት ይጠቕሱ እቲ ሕብረት ኣብ ጉዳይ ሊብያ ምትእትታው ካብ ዝገብሩ ቀዳሞት ግዳማውያን ሓይልታት ምንባሩ ክውቀስ ጸኒሑ ሓይሊ ኣየር ሶርያ ኣብ ደቡባዊ ሸነኽ ከተማ ደማስቆ ንዝርከብ ወታደራዊ መደበር ዕላማ ንዝገበረ ሓድሽ መጥቃዕቲ ሚሳይላት እስራኤል ከም ዘመርዓነ ኣፍሊጡ በዚ ናይ ክልተ መስከረም መጥቃዕቲ ኣብ ህይወት ሰብ ዝወረደ ጉድኣት ከም ዘየለ ኣብ ንብረት ግን ክሳራታት ከም ሰዓበ ሰመዚ ምክልኻል ሶርያ ገሊጾም ሓይሊ ኣየር ሶርያ ካብ እስራኤል ዝተተኮሰ መጥቃዕቲ ሚሳይል ከምክን እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት ብ31 ነሓሰ ንዝተኻየደ ተመሳሳሊ ፍጻሜ ዝጥቀስ ጉድኣት ከየውረደ ከም ዘበርዓኖ ይረዱ በቲ ንወታደራዊ መደበር ዕላማ ዝገበረ መጥቃዕቲ ክልተ ወታደራት ሶርያ ከም ተቐትሉ ኣይርስዓን
እስራኤል ኣብ ሶርያ ተካይዶ ዘላ ተረጋጋሚ መጥቃዕትታት ነቲ ግዳማዊ ምትእትታው ብዝጠንቁ ኣብታ ሃገር ተፈጢሩ ዘሎ ጸጥታዊ ዘይምርግጋእ መሊሱ የጋድዶ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይገልጹ።